ዘለና ዜና ዘቕርበልኩም ሰሎሞን አስመላሽ لمعنتي أبز تخيدت صوتا بريمير ليج كعسى إثيوبيا غانتا مغدا 7 عندرتا نكفله كتما كيركوس 36 بزخونه وصيت سعر لام أبز حلف صوتا بهوسا كتما مس مچال تراخبا 34 بزخونه وصيت استعوتت غانتا كعسى مغدا 7 عندرتا كلتا صوتا ناترفا قديما شامبيونات ليج مخانا زذكريوم شامبيونات زحلف عمت زغونه غانتا مغدا 7 عندرتا أبز حلفو تقاتلتي كلتا عمتات أب مروكو بسخيدة تشامبيونز ليج غانتات كعسى أفريقيا مس تفاون زفلتيم مبل 30 كلتن سومن صوتات بريمير ليج إثيوبيا لما عند كتسيلوم كسالتيم أب حدقا مراد زلا غانتا مقله 7 عندرتا مس إثيوبيا مدن وسان صوتا كتعكايديا التصوتا لك ساعة شوعة قطري كجمريم إثيوبيا نقد بانك مس شجر كتما ساعة 10 دريدوا كتما مس باردر كتما بتماسال ساعة 10 أبعد ما ساينسن تكنولوجي ستاديوم كايديم تمالي أبز نورو صوتات غانتا مدرجنة شرا ني إثيوبيا بونا حدن بادو بمرتع وساني 3 نتوي مركبا دما زذكريو ولايتا ديشا አሁንም ጨዋታውን በጎል ለመጀመር ተቃርቦ ነበር ወላይታ ዲቻዎች አግኝተዋል ሙሉቀን አዲሱ ወደ ቅርቡ ቋሚ አሁን ማሰጋይ ጴጥሮስ ተከላከለ ሙሉቀን አዲሱ ሙሉቀን ከጨዋታው ጋንታ ምድረገነት ሽረ ፕሪሚየር ሊግ ኢትዮጵያ ነምጽናህ ተካይዶን ዘላ ጻሪ ትኩረት ዘልዮም ወሰንት ግጥማት ይተርፉዋለው ያሬድ ገብረ እግዚአብሔር ተወሳኽሎ نخزازم مرها قبري شدشة صوتها استرفو قطمات السبي بريمير ليج إثيوبيا لو معمت بزح غانتات ناب عيسرا عبيو تحت عقمي آرين زوردا غانتات دماق وطرن ناب 4 كب مبالو فتان غير ويم زاقيد 30 كلتن قطمات زكايدت غانتا مدرغنت شرا شمون تعاوت تطرح بمزقاب 10 تخلتك زمعره 10 تخلتك زدما سعرته قاطيموا ب 36 نطبي اب حدقا مراد تركب شبكت ساتو بالالبد ودقامي جول شره ابزوم زكايدتهم 30 كلتن قطمات 20 جول كتقطر كلا 27 دما تمزغيوا 7 عدا جول تشكيمالم كابتوم جولات بفلاي زحلف سمون بادما كتما زتقطروا 4 ازيوم زخودن نتا غانتا غعزا زحرفوفن نيرم تحتي اكاب زلوا غانتاتون فلليا تحت مخانو سقات مراد نخزايد غير ويركب بأسلطاني دانيال صحينا تمرحت ودرات زعمت تقط زلا مدرغن تشره اتوص زبل عقمي ان رايت زقصلت كوينا معرن اسعرتن زبصحو وصيت ناب لعلو هيلك يوردا فرحي دغفتايم اب سبي بريمير ليج ኢትዮጵያ زلوا صانحت نموسان عدم شدش صوتا طرح زلوا شره بشمكت غوغسا دانيال دارغين ابيل ماموشن زمرح زنبره وحدت ماخل متقعن تاغانتا نابتي اب وسن صوتا تراي زنبره منباب اندحردا تمليسو نتوم ግጥማት ንምስጋር ሓጋዝ ኮናይም دانيال دارغين أبتم استرفوا قطمات نشامبيونات تنحنح زلا نقلي عرسي أب حدقا مراد زركبا غانتات هادية خوسانا 4 منጭ كتما قدش جيرجسن إثيوبيا مددن تركب زاغانتا قطاو نحنح زلونن نزي مراد تصاوتان مخانن فتان غزي صبيام أب مودعتا سمون دما نتا كاب قربا غزي نابزي وسن ممحاش تر زلا شجر كتما تقطم مدرغنت شره كلته تخاتل عوت بمزغاب طرح حاف أب تبللو بريمير ليج إثيوبيا مدرغنت شره أبزوم قطمات تمزغو وصيت لعول طنقاق طلبون وسنتنيم أبل ماموش أبل ماموش أب شامبيونا بشكليتا تግራይ أب سالساي مدرخ قبر مدن قبر እግዚአብሔር ካብ ደቅ ተባዕትዮ ምዕራፍ قبر እግዚአብሔር ድማ ካብ ደቅ አንስትዮ ተዓዊተን قبر እግዚአብሔር ታደለ ተወሳኽሎ ሰናይ ዲክተር ይሆናልና ዳግና ሳጅን ብለይ أبي كتما مقلة أبي مسمر سروات سالساي مدرخ وردر شامبيونا بشكلتا تግራይ بخلتو صوتا تساليتم اتي ببانك وغاغنس تمول وردر فلمام 7 كيلومتر يشفنن اب 9 زورات سخايدن وردر كورس دق انستو نيروم افتي موت زعبللو فتان وردر معراف قبر እግዚአብሔር ካብ ጋንታ حصينه مصين انجينيرينج مسفن قدما درجه بموصات عويتم بتلهم دانيالين ابرت قبر ميكائيلن كلتين ካብ ጋንታ ትራንስ ኢትዮጵያ ድማ በቀደም ሰዓብ خلاين سالساي درجه بمحاز وردرن زازيمن
ተቀዳደምቲ ኣብ ሰዓት 30.56 ኪሎሜትሮ ተጓዒዘን ብጋንታ ድማ ትራንስ ኢትዮጵያ ጋንታ ሓፂነ መፂን ኢንጂነሪንግ መስፍንን መቐለ 70 እንደርታን በቀደም ሰዓብ ካብ ቀዳማይ ክሳብ 30 ደረጃ ሒዘን ብተማሳሊ ዜና 120 ኪሎሜትሮ ኣብ ሸፈነ ውድድር ኮርሶ ደቂ ተባዕትዮ ተሳለጠ ኮይኑ ተቀዳደምቲ ከቢድ ሙቐትን ፈታኒ ገጸ መሬትን ተጻዊሮም ቀልቢ ዝሰሓበ ንሕንሕ ኣካይዶም እቲ ኣብ 15 ዙራት ዝካየደ ውድድር ሳልሳይ መድረኽ ተቀዳደምቲ ኣብ ሰዓት 38.67 ኪሎሜትሮ ተሓንቢቦም ኣብቲ ፈታኒ ውድድር ገብረመድህን ገብረእግዚአብሔር ካብ ትራንስ ኢትዮጵያ ቀዳማይ ደረጃ ብምሓዝ ተዓዊቶም ሰመረ ወልዳይ ካብ ጋንታ ስራሕቲ ንግዲ ጉና ካልኣይ ደረጃ ሒዙ ሃይላይ አረጋዊ ካብ ጋንታ መቐለ 70 እንደርታ ድማ ሳልሳይ ደረጃ ብምሓዝ ውድድሩ ፈጺሙ በጋንታ ትራንስ ኢትዮጵያ ቀዳማይ ደረጃ ሒዛም ፋብሪካ መድሓኒት አዲስ ወልዋለን ፋብሪካ ሲሚንቶ መስዎን በቀደም ሰዓብ ካልኣይ ሳልሳይ ደረጃ ሒዘን ግንቦት 2 ዝጀመረ ውድድር ሻምፒዮና ብሽክሌታ ትግራይ ዛጊር 3 መድረኻት ዘሳለጠ ኮይኑ ዘራብዓይን ናይ መወዳእታን መድረኽ ድማ ሰንበት 9 ግንቦት 2018 ዓ.ም ኣብ ከተማ መቐለ መስመር ቀበሌ 18 ብምክያድ መፈጸምታ ክረክብ እዩ ሳልሳይ መድረኽ ሻምፒዮና ብሽክሌታ ትግራይ ዓቕሚ ተወዳደርቲ ዘበርኽ መድረኽ ከም ዝነበረ ተገሊጹ ሕዝቡን ገብረእግዚአብሔር ታደለ ተወሳኸሎ ሳልሳይ መድረኽ ውድድር ሻምፒዮና ብሽክሌታ ትግራይ ብኣቀማምጣ ገጸ መሬትን ሙቐትን ፈታኒ ውድድር ከም ዝነበረ ተቀዳደምትን ኣሰልጠንትን ገሊጾም ኣብቲ 72 ኪሎ ሜትር ሸፈነ ውድድር ኮርሶ ደቂ ኣንስትዮ ቀዳመይቲ ብምውጻእ ዝተዓወተት ብሽክሌተኛ ምዕራፍ ገብረእግዚአብሔር ካብ ጋንታ ሓፂነ መፂን ኢንጂነሪንግ መስፍን እቲ ውድድር ዓቕማን ምፍታሽ ከም ዝሕግዛ ትገልጽ ጠንካራ ውድድር ነይሩ ዝተዓቐሙ ምዃኑ ብጣዕሚ ብዙሕ ስካትታት ተገበረ ነይሩ ካብ ክልቲኡ ተቃራኒ ጋንታ ያው ተጻዊረ ምዕዋቴ ብጣዕሚ ደስ ይብልኒ همز ودرات لا زحك خاطر لكن كل خال عرس خالات فلالتها عقم خالي لا فتش خات خد እና ተጣና ፊሩ ከድኒው همز عينت ودرات بتاع صبو ودرينيرو ኣብቲ 120 ኪሎ ሜትር ሸፈነ ውድድር ሳልሳይ መድረኽ ቀዳማይን ካልኣይን ደረጃ ብምሓዝ ዝተዓወቱ ገብረመድህን ገብረእግዚአብሔር ካብ ትራንስ ኢትዮጵያን ሰመረ ወልዳይ ካብ ስራሕቲ ንግዲ ጉናን ከምዛ ዓይነት ፈታኒ ውድድር ምክያዱ ንቐጻሊ ኣብ ዓለም ለኸ መድረኻት ንዝገብርዎም ውድድራት ዝናር ውጽኢት ንከመዝግቡ ከመይ ዝሕግዞም ይዛሩ ውድድር ብጣዕሚ ሓያል ነይሩ ያው ከመጀመሪያ ትሕዝካ ያው መጥቃዕቲ ጀመርና ለዩ ያው ደጋ እንታይ ብሰርሕዎ ስርሒት ያው ዝዓወት ዚוי ክሒሳዮም ኣለኹ ማለት እዩ ብለሓለፈ እውን ያው ኣብ መጨረሻ መውደቕቲ ስለ ዝገጠመና ያው ንእሽተይ ነጥቢ ደርቢና ነርና ንዕኑ ምክሓስ ከዓ ያው ብጋንታ ርብርብ ዝገበርናዮ በቲ ዝገበርናይ መጥቃዕቲ ከዓ ተዓዋታይ ኮይነ ኣለኹ በዚ ተዓዊት ኣለኹ ዓምና ደቂ ጋንታ ይሰርሒት ኢና ደቂ ጋንታ ከምስግን ይደሊ ሓሪፍ ነይሩ ሕይል ወለ ነይሩ ብጣዕሚ ተረር ተዓቃት ዘለዎ ነይሩ ደረጃ እንደገና خلای ወጽእ ማለት ምስ ግዜር ዝውድር በሓፈሻ ብጣዕሚ ሓሪፍ እዩ ዋና አሰልጣኒ ጋንታ ብሽክሌታ ደቂ ኣንስትዮ ሓፂነ መፂን ኢንጂነሪንግ መስፍን ተኸሰት ጥላሁንን ዋና አሰልጣኒ ጋንታ ደቂ ተባዕትዮ ትራንስ ኢትዮጵያ ማሕረዱርን ኣብ ፈታኒ ገጸ መሬት ውድድራት ምክያድ ዓቕሚ ተቀዳደምቲ ንምብራኽ ኣገዳሲ ከም ዝኾነ ይጠቕሱም ውድድር ያው ተሪር ቦታ እዚ ፀሓይ እዩ ትመልክዓ ምድሩ ትለዝሕ ፓርቱ እንደገና ኣብ ውሽጢ 8 ኪሎ ሜትርስ ዳርጋ 6 ኪሎ ሜትር ዓቐቢኒና ብጣዕሚ ፈታኒ ውድድር እዩ ፀሓይ ኒዮት መልክዓ ምድርና በጽቦ ይለማዓንቲ ናይና ቆልዓ ሰይራ ብጋንታ ከኻላይና ወጽና ዝሮ ግን ሻምፒዮን ንመርሕ ስለ ዘለና ያው ሓደ እግርና ናብ ዋንጫ ወጽሕና ኢና ማለት ኢና ጽቦ እዩ ወላቲ ቦታ ቀመምጡ ባዕሉ ሰለስተ ነገር ዘማላይ ነይሩ ዓቀበት ሜዳ ቁልቁል ዘማላይ ስለ ዝነበረ በዝውን ኩሎም ጋንታታት ነው ኢለ ስለ ዝመጻ ብጣዕሚ ጠንካራ ነይሩ ብኩሉ ፍክክር ክትብሎ ከለሃ ፍላይ ብጋንታና ድማ ያው ሙሉ መዓልቲ ውዒልና ኢና ጸወታ ስለዚ ተጻወታውን ከም ዝራኽሞ ብጣዕሚ ውዕውዕና ሰሓቢ ነይሩ ስለዚ እቲ ክሳይ ብጣዕሚ ዝምስጎኑ ሰባት እንቶም ቆልዕቱ እና በዚ ድማ ብጣዕሚ ሓያልን ውዕውን ስለ ዝነበረ በዚ ምስጋና ይብለሎ ማለት እዩ እዚ ጽቡቕ ፈታኒ እዩ ምክንያቱ እዚ ከምዚታት ትገብር ከለኻ ልክዕ እዛ ኢንተርናሽናል ተራኽቦም እዚኣ እያ ስለዚ ኣብ መወዳእታ ከምዚ ውዕውዕ ክኸውን ከሎ ብጣዕሚ እቲ ጉልበታው ከጥፍእ ከሎ እሳቶም ናፍቲ ኣትዮም ኣይሕድሾምን ስለዚ ብጣዕሚ ጽቡቕ ይራይና ከምዚ ክቕፅል ኣለዎ ኢለ ድሓስብ ኣነ ተቀዳደምቲ ኣብ ዓለም ለኸ ውድድራት ብሉፅ ውፅኢት ንከመዝግቡ ኣብ ውድድራት ውሽጢ ዓዲ ዓቕሞም ከዕብዩ ከም ዘለዎም እውን እቶም ኣሰልጠንቲ መልእኽቶም ኣመሓላሊፎም ነሰዓት ዝነበርና ዜናታት ስፖርት እዚኦም ነይሮም ንምክትታልኩም ነመስግን ሰላም
سبورتاو ጸብጻብ ዘቕረበልና ሰለሞን ካብ ልቤና ነመስግን ነዚ ዕለት ዝመረጽናዮም ዜናታት ናብዛ ዚምና ንመክታልኩም ኣዚና ኢና ነመስግን ሰላም